ሰላም ሰላም ክቡራትን ክቡራን ተኸታተልቲ ናይዚ መደብ፣ ከመይ ቀኒኹም? እንኳዕ ብሰላም ናብ ሃናፂ ሓሳብ ቲቪ ብሰላም መጻኹም። ሰላም ኣምላኽ ምሳኹም ክኸውን እናተመነኹ ናብ ናይ ሎሚ ትሕዝቶና ከብለኩም። ናይ ሎሚ ቪድዮ ትሕዝቶና ብዛዕባ ከርከደ ክኸውን እዩ። ማለት ከርከደ እንታይ እዩ? እንታይ ጥቕምን ትሕዝቶን ኣለዎ? ብኸመይ ኣገባብ እንተወሰድናዮ ይምረፅ? ኣብዚሕና እንተወሲድና ኸ ጎናዊ ሳዕቤን ህልዎ ዶ? ከምኡውን ብተወሳኺ ንቆርበት ርእስናን ፀጉርናን ዘለዎ ረብሓታትን ኣጠቓቕምኡን ክንርኢ ኢና። ከርከደ እንታይ እዩ? ከርከደ ቀይሕ ዕምበባ ዘውፅእ ተኽሊ ኮይኑ ኣብ መላእ ኣፍሪቃን ኤሽያን ድማ ይበቁል። ብሓፈሻ ድማ ኣብ ውዕይ ዝበለ ክሊማ ይበቁል። መብዛሕትኦም ሰባት ከዓ ብመልክዕ ሻሂ ይወስድዎ። ጣዕሙ ከዓ ኣዝዩ ጥዑም ኮይኑ ቀይሕ ደሚቕ ድማ ሕብሪ ኣለዎ። ከርከደ እንታይ ጥቕሚ ኣለዎ? ከርከደ ኣዝዩ ብዙሕ ጥቕምታት እዩ ዘለዎ። ገለ ካብኡ ንምጥቃስ ዝኣክል ከዓ ልዑል ጸቕጢ ደም ንምንካይን ንጥዕና ጸላም ከብዲ ንምድጋፍን ይሕግዝ። ንእርጋንን ንጉድኣት ዋህያታትን ዝቃለሱ ጸረ ኦክስጅን እውን ኣለዎ። ከምኡውን ኣብ ቅልል ዝበለ ክብደት ሰብነት ንኽንቅንስ ይሕግዘና እዩ። ብተወሳኺ ንምሕቃቕ ምግብን ጥዕና ሕማም ንምክልኻልን ድማ ይድግፈልና። ገለ ሰባት እውን ንምንክብኻብ ቆርበትን ንፀጉሪ ርእሲ ምዕባይን ይጥቀሙሉ እዮም። ከርከደ ኣዝዩ ብዙሕ ዝኾነ ጥቕምታት እዩ ዘለዎ። ምኽንያቱ ኣዝዩ ብዙሕ ትሕዝቶ ስለ ዘለዎ። ገለ ካብ ትሕዝቶታቱ ንምጥቃስ ቫይታሚን ሲ ስርዓተ ምክልኻል ሕማምና የዕብዮ፣ ካልሲዩም ንኣዕጽምቲ የደልድል፣ ሓፂን ኣብ ደም ኦክስጅን ንምስካም ይሕግዝ፣ ማግኔዥዩም ንነርቭታት ጭዋዳታትን ይድግፍ፣ ከምኡውን ፖታሽዩም ጸቕጢ ደም ንምቁጽጻር ይሕግዝን ብተወሳኺ ኣንቶሳይኒን ፖሊፊኖልን ከዓ ንዋህያታትና ካብ ጉድኣት ዝከላኸሉ ሓያላት ጸረ ኦክስጅን እዮም። ዝበዝሐ ሰብ ንኸርከደ ብመልክዕ ሻሂ ድወስዶ፣ ማለት ካብ 1 ክሳብ 2 ማንካ ዝኸውን ኣብ ፍሉሕ ማይ ነእትዎ፣ ን5 ክሳብ 10 ደቂቕ ዝኣክል ኣብኡ ነጽንሖ። ሽዑ ብውዑይ ወይ ከዓኒ ከም በረድ ጌርና እውን ክንወስዶ ንኽእል ኢና። ብተወሳኺ እውን ከም ካፕሱል፣ ፓውደር ወይ ከዓ ፈሳሲ ቅብኣት እውን ክንወስዶ ንኽእል ኢና። እቲ ንወስደሉ ግዜ ከዓ ምሸት ዘይኮነ ንግሆ ወይ ቀትሪ ኣዝዩ ተመራጺ እዩ። ከርከደ ኣዝዩ ብዙሕ ጥቕምን ትሕዝቶን እዩ ዘለዎ እሞ ኣብዚሕና እንተወሰድናዮስ ጎናዊ ሳዕቤን ክህልዎ ይኽእል ዶ? ዝኾነ ነገር ካብ መጠን ንላዕሊ እንተ ደኣ ወሲድናዮ ጎናዊ ሳዕቤን ክህልዎ ይኽእል እዩ። ከም ኩሉ ከርከደ እውን ጎናዊ ሳዕቤን ክህልዎ ግድን እዩ ማለት እዩ። ገለ ካብኡ ንምጥቃስ ንጸቕጢ ደምና ኣዝዩ ከጉድሎ ይኽእል እዩ፣ ካብ መጠን ንላዕሊ፣ ብፍላይ ድማ ናይ ጸቕጢ ደም መድሃኒት ንወስድ እንተ ደኣ ሃሊና። መንፋሕቲ ከብዲ እውን ከስዕበልና ይኽእል እዩ። ከምኡ እውን ብተወሳኺ ንጸላም ከብዲ ጸቕጢ ይገብረላን ንገለ ሰባት ቅልል ዝበለ ኣለርጂ የስዕበሎምን። መድሃኒታት ንዝወስዱ ብፍላይ ንሕማም ሽኮርን ጸቕጢ ደምን እውን ጸቕጢ ከምጻሎም ይኽእል እዩ። ብፍልይ ዝበለ ኸዓ ነብሰ ጾራት እንተ ደኣ ኮይነን ካብ ከርከደ ምጥቃም እንተተቆጠባ ጽቡቕ እዩ። ካብዛ ቅድም ኣቢልና ክንሪኦ ዝጸናሕና ሳዕቤናት ንምውካድ ኣብ ሓደ መዓልቲ ካብ 1 ክሳብ 2 ኩባያ ሻሂ ጥራይ ምውሳድ፣ ኣብ እዋን ጥንሲ ወይ ከዓ ንምጥባብ ቆልዑት ምውጋድ ማለት ምቁጣብ፣ ዝኾነ መድሃኒት ምስ እንወስድ ምስ ሓኪምና ምዝራብ ማለት ይጎድኣና ድዩ ኣይጎድኣናን ምዝርራብ፣ ብውሕድ ዝበለ ተጠቂምና ኣካላትና ከመይ ምላሽ ይህበና ከዓኒ ምዕዛብ ማለት እዩ። መብዛሕትኡ ግዜ ውሑስ እኳ እንተኾነ ጥንቃቐ ግን ኣዝዩ ኣገዳሲ እዩ። ከርከደ ንቆርበት ርእስን ጸጉርን ኣዝዩ ብዙሕ ጥቕሚ ኣለዎ። ንኣብነት እንተ ደኣ ርኢና ዕብየት ጸጉሪ የደንፍዕ፣ ማለት ጽዕጊ ጸጉሪ የሕይልን ናብ ቆርበት ርእሲ ዝኸይድ ዑደት ደም ብምምሕያሽ ከዓ ዕብየት የነቓቕሕን። ካልኣይ ምስብባር ጸጉሪ ይቕንስ። ኣብ ከርከደ ዝርከቡ ኣሚኖ ኣሲዳትን ቫይታሚን ሲን ንቆርበት ርእሲ ንምምጋብን ንምስብባር ወይ ከዓ ንምንካይ ይሕግዙ። ጸጉርና ልስሉስን ብሩህን ይገብሮ። ከምኡ እውን ቅድሚ ሽምግልና ዝመጽእ ስብየት እውን ይከላኸል እዩ። ብስሩዕ ኣብ ንጥቀመሉ እዋን ምፍራይ ሜላኒን ብምምላስ ተፈጥራዊ ሕብሪ ጸጉሪ ንኽሕዝ ይሕግዘና። እምበኣር ዘይቲ ከርከደ ከመይ ጌርና ከም ንሰርሕ ክንርኢ ኢና። ኣዝዩ ቀሊል እዩ። ንቑጽ ቀይሕ ከርከደ ካብ ዝኾነ ቦታ ክንጠልቦ ንኽእል ኢና። ኣብ ብዙሕ ስለ ዝርከብ ንብዙሕ ሰብ እንተ ደኣ ኮይኑ ብዝሕ ዝበለ ክንገብር ንኽእል ኢና። ንቁሩብ ንሓደ ንኽልተ እንተ ደኣ ኮይኑ ከዓኒ ከምዚ ክልተ ቁንጣሮ እንተገበርና ይኣኽለና እዩ። ከም ዝደለናዮ ብዝሒ ይኣኽለና እዩ። ዘይቲ ከዓኒ ዝተፈላለየ ዓይነት ክንጥቀም ንኽእል ኢና ዘለና። ኣብዚ ኮኮናት ክንጥቀም ኢና። ኮኮናት ብባህሪኡ ኣብ ዛሕሊ ይረግእ። ነዚ ዘይቲ ዝተፈላለየ ዓይነት ካልእ እውን ክንሕውሰሉ ንኽእል ኢና። ከምኡ እውን ምስ ከርከደ ኣዝመሪኖ ይኹን ወይ ከዓ ቅርንፉድ ምስኡ ሓዊስና እውን ክንሰርሖ ንኽእል ኢና። ሕጂ ግን ከርከደ በይኑ ክንሰርሕ ኢና። እዚ ዝኣክል ጌርና ኣለና። ከም ዝበልናዮ ካልእ ዓይነት ዘይቲ እውን ከም ዝተፈላለየ ምሻሎ ከም ዓቕምና እዩ ብዝበልናዮ ክንሰርሕ ንኽእል ኢና። እዚ ድማ ኣብ ውዑይ ማይ ኢና ንኣልኮ፣ ማለት ኣብ ካልእ መትሓዚ ጌርና ኣብ ማይ ውዑይ ንኣልኮ። እዚ ማይ ፈሊሑ እዩ። ምስ ፈልሐ ግን ሕጂ ግን ኣዝዩ ትሑት ዝኾነ ቴምፕሬቸር ኢና ጌርና ዘለና። እታ ጋዝ ኣዝና ኢና ቀኒስናያ ዘለና። ከምዚ ኢሉ ክሳብ እቲ ሕብሪ ዝወፀልና ኣብኡ ንፅንሖ። እንተወሓደ ን30 ደቂቕ ተፅናሕናዮ ፅቡቅ እዩ። እዚ ክብል ከለኹ ግን ቴምፕሬቸር ኣዝዩ ኢና ክነትሕቶ ዘለና። ኣዝና ኢና ነትሕቶ። ርእይዎ፣ ሕብሩ ሕጂ ዳርጋ ወፂልና እዩ። ሕጂ ኣዝሕል ኣቢልናዮ ኣለና። ዝህም ድበለ፣ ምኽንያቱ ኮኮናት ብባህሪኡ ስለ ዝረግእ ከይረግኣና ምእንቲ ዝህም ድበለ እዩ ዘሎ። ሕጂ ኣብዛ መጥሓኒት የእትው ኣቢልና ክንጥሕኖ ኢና። ጥሒና ኣለና። ዝተጠሓነ ከምዚ ቀይሕ ሕብሪ ድሕዝ። ሕጂ ብፅብብ ዝበለ መዝፈፍ ጌርና ንዘቆ ኣለና። ወዲና ኣለና። ሕጂ ኣብታ መትሓዚ ኢልና ንሓስባ ነቐምጦ ማለት እዩ። ኣብ ዝደለናዮ ግዜ ኸዓ ንጥቀመሉ። ብመልክዕ ሻሂ እውን ከምዚ ጌርና ንሰትዮ ኢና ኢልና ነይርና። ኣዝዩ ምቁርን ደሚቕ ሕብሪ ቀይሕን እዩ ዘለዎ። ከምቲ ኩሉ ግዜ ንገብሮ ከዓ ኣብ ፀጉርና ንልከዮ። ምስ ተለኸና ማሳጅ ምግባር ክንርስዕ የብልናን። ማሳጅ ንፀጉሪ ፅቡቕ ስለ ዝኾነ። ሕራይ እምበኣር ክቡራትን ክቡራንን ተኸታተልቲ፣ ናይ ሎሚ ትሕዝቶና ነዚ ይመስል ነይሩ። ንዝያዳ ሓጋዚ ትሕዝቶ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ሰሰናዩ ንዓኹም።